ዛዕባ ኣብ ዘተ። ሰላም ተኸታተልቲን ተሳተፍትን ሰሙናዊት መደብ ዛዕባ ኣብ ዘተ፣ ከመይ ቀኒኹም? ሎሚ እውን ከምቲ ልሙድ ሓደ ዕዱም ጋሻ ሒዝና ቀሪብና ኣለና። ኣርእስትና ብዛዕባ ሃገራዊ ማሕበር ብድሆ እዩ ክኸውን። ጉዕዞን ዕላማን ህሉው ኩነታት እዚ ማሕበር ከመይ ኣሎ፣ ዘካይዶም ንጥፈታት እንታይ እንታይ ይመስሉ ክንድህስስ ክንፍትን ኢና። ሰማዕትና እውን ናብ ቁጽታት ቴሌፎን፣ ናብተን ልሙዳት ቁጽታት ቴሌፎን 12 18 18 ወይ ድማ 20 42 66 ጽንሕ ኢልኩም መስመር ምስ ከፈትናልኩም ዝኾነ ሓሳብ ወይ ርእይቶ ከምኡውን ሕቶ ምስ ዝህልወኩም ክትሓብሩና ትኽእሉ ኢኹም። ነዚ ኣልዒልናዮ ዘለና ኣርእስቲ መብርሂ ክህበና ናብ ስቱድዮና ዓዲምናዮ ዘለና ጋሻና ኣቦ ወንበር ሃገራዊ ማሕበር ብድሆ ኣቶ ዳንኤል ኣስፍሃ እዩ። ፈለማ ዕዱም ጋሻና ብምዃንካ ኣዚና ነመስግን። ምስ ሰማዕትና መታን ምስዚ ማሕበር፣ ምስ ሃገራዊ ማሕበር ብድሆ ጽቡቕ ኣፍልጦ ክህልወና ከተላልየና፣ ጉዕዞ እዚ ማሕበር ካበይ ናበይ በጺሑ ኣሎ፣ ከመይ ይመስል፣ መዓስ ተመስሪቱ ክተዕልለና። ብቐዳምነት ነዚ ዕድል እዚ ዝኸፈትኩልና ሚኒስትሪ ዜና ከመስግን እፈቱ። ሃገራዊ ማሕበር ብድሆ ኤርትራ ብሓልዮት መንግስቲ ኤርትራ ኣብ ትሕቲ ጽላል ሚኒስትሪ ጥዕና ኣብ 2002 ወርሒ 1 እዩ ተመስሪቱ። ድሮ ብዕድመ ክንሪኦ ከለና ናይ 19 ዓመት ዕድመ ኣለዎ ማለት እዩ። እዚ እቲ ድማ ነዚ መግበሪ ድማ ነቶም ምስ HIV ዝነበሩ ኣባላት ኣብ ሓደ ጽላል ጠርኒፍካ ንዘለዎም ጸገማትን ንምፍታሕን ኣፍልጦኦም ንምዕባይን ምስ HIV ከመይ ገይሮም ክነብሩ ከም ዝኽእሉ፣ እንደገና ኣብ ልዕሊ ኣንጻር HIV ከዓ ተርኦም ንምብርካት ዝቖመ ማሕበር እዩ ማለት እዩ። ቀንዲ ዕላማታት እዚ ማሕበር ከ ከመይ ይመስሉ? ኣስፍሕ ኣቢልካ ትገልጸልና። ዕላማታት ማሕበር ሓደ ነቶም ምስ HIV ዝነበሩ ኣብ ሓደ ጽላል ጠርኒፍካ ምስ HIV ምንባር ኣፍልጦኦም ክዓቢ፣ ስልጠናታት ንክረኽቡ ብዛዕባ HIVን ከመይ ገይሮም ክከላለዎ ዝግባእ፣ ክገብርዎ ዝግባእ ጥንቃቄታት፣ እንደገና ኣንጻር HIV ከዓ ተርኦም፣ ምክንያቱ HIV ንኸየስፋሕፍሕ ካብቶም ቀንዲ መሪሕ ኮይኖም ክቃለሱ ዝግብኦም እቶም ምስ HIV ዝነብሩ ኣባላት ማሕበር እዮም። እቶም ኣባላት ድማ ንኸምኡ ኣበርክቶ ክገብሩ እንተ ደኣ ኮይኖም ኣብ ሓደ ጽላል ክጥርነፉ ኣለዎም። ነዚ ከም ዓብዪ ታርጌት ወይ ዕላማ ተወሲዱ ድማ እቲ ማሕበር መጀመርያ ክምስረት ከሎ ኣዝዮም ነቲ ዝነበረ መሰናኽል፣ ነቲ ዝነበረ ተነጽሎ ብምስጋር ውሱናት ውሑዳት ሰባት እዮም መስሪቶሞ። ከባቢ 7 10 ሰብ ዝኾኑ እዮም። ናይዚኣቶም እናዘርካ ኣብ ፈቐዶ ቦታታት፣ ኣብ ሰራዊት፣ ኣብ ህዝቢ፣ ነቲ ህዝቢ ብምብርባር ድማ እቲ ማሕበር ክኸውን ከም ዘለዎ፣ ኣብ ትሕቲ ጽላል ሚኒስትሪ ጥዕና ኮይኑ ድማ እቲ ግቡእ ሓልዮትን ምክትታልን እናተገብረሉ ተርኡ ክጻወት ብ2002 ወርሒ 1 ዕለት 10 ቆይሙ ማለት እዩ። ሕጂ እቲ ዕላማታቱ ንኣባላት ማሕበር ደገፍ ምሃብ እዩ፣ ምጥርናፍ እዩ፣ ስልጠናታት ምሃብ እዩ፣ ተርኦም ኣንጻር HIV ከም ዝቃለሱ ምግባር እዩ፣ ንመሰላቶም ምጥባቕ እዩ፣ ኣንጻር ተነጽሎን ኣድልዎን ከዓኒ ምስ HIV ምንባር ኣብቲ ተመስረተሉ እዋን ኣዝዩ ከቢድ ተነጽሎን ኣድልዎን ስለ ዝነበረ፣ ነዚ ተነጽሎን ኣድልዎን ንምስጋር ከዓኒ ተወዲብካ ክስገር ወይ ክብጻሕ ዝኽእል ነገር ምዃኑ ስለ እተኣምነሉ፣ መንግስቲ ኸዓ ብዕቱብ ሒዙ ሰሪሕሉ። ድሕሪ 19 ዓመት ክንሪኦ ከለና እቲ ተነጽሎን ኣድልዎን ብመንጽር ጎዲሉ፣ እቲ ምስ HIV ምንባር ከቢድ እኳ እንተኾነ ግን ዝቐለለ ኮይኑ፣ መጠነ ሞት እውን ጎዲሉ፣ እቲ መልከፍቲ እውን ብመንጽር ነክዩ። ስለዚ እቲ ኣብ ትሕቲ ማሕበር ምጥርናፍ ዝፈጠሮ ወይ እቲ ዕላማታት ክህረም ዝግብኦ እዩ። ሙሉእ ሙሉእ ከይተቢሉ ክንብሎ ኣይንኽእልን፣ ግን እቶም ቀንዲ ዕላማታት ናይቲ ማሕበር እዚኣቶም እዮም ነይሮም ማለት እዩ። ከም ዝገለጽካዮ ብኣዝዩ ውሑድ ቁጽሪ እዩ ጀሚሩ፣ ኣባልነት ጀሚሩ እዚ ማሕበር እዚ። ኣብዚ ሕጂ ህሉው ቁጽሪ ኣባላት እዚ ማሕበር ከባቢ ክንደይ ይበጽሑ? ሓርፋፍ ግምት ክንህቦ። መነ መን እዮም ከ ኣባላቱ? በቲ ሕማም ዝተለኽፉ ጥራሕ ድዮም ኣባላቱ፣ ወላ ካልእ ዓቕሚ ዘለዎ ከበርክት ዝኽእል ዝተፈላለየ ሞያታት ዘለዎን ኣባልቲ ማሕበር ዝኾኑ ሰባት ኣለዉ? ኣባልነት ማሕበር ኣርባዕተ ደረጃታት እዩ ዝሰርዖ። ቀዳምነት ንኹሉ ክፉት እዩ። ንማሕበር ብድሆ ወይ ኣንጻር HIV ንምቅላስ ኣብቲ ማሕበር ኣበርክቶ ክገብር ዝደሊ ንኹሉ ክፉት እዩ። ንነፍሲ ወከፍካ ናይ ኣባልነት ደረጃታት ኣሎ። ምስ HIV ዝነብር፣ ወለንታውያን ኣባላት፣ ወለዶም ይኹን ወይ ኣቦኦም ኣዲኦም ዝሞትዎም ናይ ሞግዚትነት፣ እዚኦም ዝተተንኮፉ ኢና ንብሎም ማለት እዩ። ምክንያቱ HIV ወለዶም ኣዲኦም ወይ ኣቦኦም ስለ ዘስኣኖም፣ እዚኣቶም ከዓ ዝተተንኮፉ ስለ ዝኾኑ ብሞግዚትነት። እቲ ራብዓይ ከዓ ናይ ክብሪ ኣባልነት ኢልና ንጠቕሶ እዩ። እቶም ሙሉኣት ኣባላት ኢልና ንጠቕሶም ክሳብ ሕጂ ኣብ ትሕቲ ማሕበር ተጠርኒፎም ዘለዉ ክሳብ 6,000 ከባቢ ይበጽሑ። ብኣጋጣሚ ክምስረት ከሎ እዚ ማሕበር ኣብ ኣስመራ ብደረጃ ሃገር ናይ እቲ ማሕበር ቤት ጽሕፈት ተኸፊቱ። ኣብዚ እዋን እዚ ግን ኣብ ሽዱሽተ ዞባታት ጨናፍር ቤት ጽሕፈት ኣለዉ። ኣብ ክሳብ 31 ዝኣኽላ ከማን፣ ምዱባት እኳ ተዘይኮኑ ወከልቲ ኮይኖም ነቶም ኣባላት ከም ጽላል ኮይኖም ዝጥርንፉ ወከልቲ ድማ ኣለውና ኣብ ንኡሳን ዞባታት ማለት እዩ። ስለዚ ክሳብ 6,000 ዝበጽሑ ኣባላት ክሳብ 400 ዝበጽሑ ከዓኒ ምስ HIV ካብ ምስ HIV ዝተወልዱ ህጻናት ጠርኒፉ ይርከብ ማለት እዩ። ስለዚ እቲ ኣባልነት ንኹሉ ክፉት እዩ። ብሞራል ይኹን ብገንዘብ ይኹን ብሓሳብ ይኹን ነቲ ማሕበር ክድግፍ ዝደሊ እቲ ማሕበር ክቕበሎስ ድሉው እዩ። እቲ ኣባልነቱ ነዚ እዩ ዝመስል ማለት እዩ። ስለዚ ካብቲ ዝተሓተ ዕሸል ስጋብ እቲ ዝዓበየ ዕድመ ዘለዎ ሰብ ኣባል እቲ ማሕበር እዩ ማለት እዩ። ናይ ዕድመ ገደብ እውን የብሉን ኩሉ። የብሉን። ወፉይነት ኩሉ። ሕራይ ቀንዲ መሻርክቲ እዚ ማሕበር ከ መነ መን እዮም? ተራኦም ከ ከመይ ይመስል? ቀንዲ መሻርክቲ ናይቲ ማሕበር ብቐንዱ እቲ ጽላል ናይቲ ማሕበር ኮይኑ ኩሉ ንጥፈታቱ ዝኣልን ዝቕልስን ሚኒስትሪ ጥዕና እዩ። ምኽንያቱ እቲ ምስ HIV ምህላው ጥራሕ ዘይኮነስ እቲ መድሃኒት ካብ ነፍሲ ወከፍ ሆስፒታላት ዝውሰድ፣ ዝኾነ ይኹን ሕክምናዊ ኣገልግሎታት ዝውሰድ ሚኒስትሪ ጥዕና እዩ። እቲ ንጥፈታቱ ብጽላል ሚኒስትሪ ጥዕና እዩ ዝካየድ። ካልእ ሚኒስትሪ ዕዮ ኣሎ፣ ሃማደኤ፣ ሃማመተኤ፣ ሚኒስትሪ ትምህርቲ፣ እዚኣቶም ከም መሻርክቲ ናይቲ ማሕበር እዮም። ካልኦት ዘይመንግስታውያን ትካላት እውን ከም ካቶሊካዊት ቤተ ክርስቲያን፣ ናይ ኦርቶዶክስ ቤተ ክርስቲያን ዝኣመሰሉ እውን ኣብቲ ነቲ ማሕበር ዘለዎም ደገፍን ምትሕግጋዝን ኣብ ጎኒ ኮይኖም ይሰርሑ እዮም ማለት እዩ። ሕራይ። ክቡራትን ክቡራን ሰማዕትና፣ ወትሩ ቀዳም ዝቐርብ መደብ ዛዕባ ኣብ ዘተ ኣብ ምክትታል ኢኹም ትርከቡ ዘለኹም። ኣልዒልናዮ ዘለና ኣርእስቲ ከምዚ ንከታተሎ ዘለና ብዛዕባ ሃገራዊ ማሕበር ብድሆ ኤርትራ እዩ ኣልዒልናዮ ዘለና ከም ኣርእስቲ። ዕላማ፣ ጉዕዞ፣ ህልው ኩነታቱ፣ ዘካይዶም ንጥፈታት፣ ዘለዎ ብድሆታት ካብ ህዝብን መንግስትን ከምኡውን ካብ ዝተፈላለዩ ማሕበራት፣ እዚ ማሕበር እዚ ዘድልዮ ሓገዛት ከመይ እዮም፣ እንታይ ክግበር ኣለዎ ንዝብል ዓበይቲ ኣርእስታት ኣልዒልና ኢና መደብና ነካይዶ ዘለና። ጋሻና ኣቦ ወንበር ሃገራዊ ማሕበር ብድሆ ኣቶ ዳንኤል ኣስፍሃ እዩ ዘሎ። ካብ ሕጂ ኣትሒዝኩም ሰማዕትና ዝኾነ ሓሳብ ወይ ርእይቶ ምስ ዝህልወኩም ናብ ቁስታ ቴሌፎናት 12 18 18 ወይ ድማ 20 02 66 ክደግመልኩም እየ። 12 18 18 ወይ ድማ 20 02 66 ብምድዋል ኣብ መደብና ክትሓብሩ ትኽእሉ ኢኹም። ሰማዕትና ዘለዎም ሓሳብ ርእይቶ ጠርኒፎም ስጋብ ኣብ መስመር ኣብ ማዕበል ምሳና ብመስመር ዝራኸቡ ናብ ካልእ ሕቶ ክሰግር። ንጥፈታት እዚ ማሕበር ከመይ ይመስሉ? እንታይ እንታይ ንጥፈታት እዩ ዘካይድ እዚ ማሕበር? ንጥፈታት ማሕበር ብቀዳማይ ደረጃ ነቲ ብሚኒስትሪ ጥዕና ኣብ ዝኾነ ይኹን ሆስፒታላት ተመርሚሮም ፖዘቲቭ ኮይኖም ዝመፁ ኣብ ትሕቲ ጽላሉ ምጥርናፍ እዩ። ካልኣይ ንዞም ሓደሽቲ ኣባላት ይኹን ፖዘቲቭ ምስ HIV ብኣወንታ ምንባር ስልጠናታት ምሃብ እዩ። ከም ካልኣይ ጎስጓስ ብዛዕባ HIV ኣብ ህዝብን ሰራዊትን ኮታስ ንሕብረተሰብ ኣፍልጡ ብዛዕባ HIV ንኽዓቢ ብኣባላት ጎስጓስ ናቱ ምዱባት ኣባላት ጎስጓስ ኣለዉ። ነፃ ኣገልግሎት ብጎስጓስ ምሃብ እዩ። ኣብ ነፍሲ ወከፍ ዞባ ከክልተ ኣባላት ጎስጓስ ኣለዉ። ብደረጃ ሃገር 14 ኣባላት ጎስጓስ ኣለዉ። እዚኣቶም ብምልኦም ምስ HIV ዝነብሩ እዮም። ተመክሮኦም ድማ ምስ HIV ምንባር እንታይ ዝመስል፣ ነዚ ነፍሲ ወከፍ ዜጋ ካብ HIV ክጥንቀቕ ክወስዶ ዝግባእ ሓበሬታታት። ምኽንያቱ HIV ብጋዜጣታት፣ ብሬድዮ፣ ብዝኾነ ይኹን ኣብ ቤት ትምህርትታት ይወሃብ እዩ። ብዝያዳ ግን እቲ ኣነ ምስ HIV እነብር ዝብል ሰብ ቀሪቡ ተመክሮኡ፣ ኩነታቱ፣ ዝሓልፎ ህይወት ክገልጽ ከሎ ዝያዳ ነቲ ሰብ ዓብዪ ትምህርቲ ክኸውን ስለ ዝኽእል፣ እዚኣቶም ኣብቲ ናይ ማሕበር ከም ሃዋርያት ናይቲ ስራሕ ናይቲ ማሕበር ኢልና ኢና ንገልጾም። ምኽንያቱ ንሱ ዝኾነ ይኹን ሰብ ብሰንኪ ተነጽሎን ኣድልዎን ኣነ ከምዚ ኢልካ ንክትዛበር ኣይኮነን። ከምኡ ብዛዕባ HIV ከም ኣርእስቲ ተላዒሉ እውን ብዛዕባኦም መሲሎም ካብቲ ዕላል ተላዒሎም ዝኸድሉ ሰባት ኣለዉ። እዚኦም ግን ኣብ ቅድሚ ህዝቢ ወፂኦም ኣነ ምስ HIV ይነብር ኢሎም ተመክሮኦም ከካፍሉ ከለዉ ነቲ ህዝቢ ዓብዪ ትምህርቲ ስለ ዝኾነ እዚ ጎስጓስ ምክያድ እዩ። ካልእ ከም ንጥፈት ንኣባላት ብገንዘባዊ ሓገዝ ስልጠናታት ምሃብ እዩ። ምጥያስ ዝበሃል ፕሮግራም ኣለና ነይሩ፣ ማለት ኣብ 2015 ተቋሪፁ። ካልእ ስልጠናታት፣ ሞያዊ ስልጠናታት ንህብ ኢና። ክሳብ ሰዓት እዚ ኣብ ልዕሊ ንደቂ ኣንስትዮ ናይ ማለማ ስልጠናታት ኣብ ዞባ ደቡብ፣ ኣብ ዞባ ማእከል፣ ኣብ ዞባ ዓንሰባ ክሳብ 144 ዝኣኽላ ደቂ ኣንስትዮ ብማለማ ሰልጢነን ህይወተንን ህይወት ደቀንን ንክመርሓ ስልጠናታት ሂብና ኣለና ማለት እዩ። ካልእ ብሬድዮ ምኽሪ ቴሌፎን እውን ዝህብ ክፍሊ ኣለና። ዝኾነ ይኹን ብዛዕባ HIV፣ ሓቅታት HIV፣ ምስ HIV ኣጠቓቕማ መድሃኒት HIV እንታይ ይመስል ክፈልጥ ንዝደሊ ድማ ብናይ ቴሌፎን ምኽሪ ብቴሌፎን ከዓ ኣለና። ንእግረ መንገደይ ቁፅሪ ቴሌፎን ንምሕባር 110179 ደው ኢሉ ዝኾነ ይኹን ሰብ ምኽሪን ሓበሬታን ብዛዕባ HIV ክወስድ ይኽእል እዩ ማለት እዩ። እታ ቁፅሪ ክትደግመሎም ሰማዕትና? እታ ቁፅሪ ምኽሪ ብቴሌፎን ንህበላ 110179። ኦኬ፣ ሕራይ። ቴሌፎን ኣለና ምስልን፣ እስከ ቴሌፎን ቅድም ክንምልስ። ሄሎ። ሄሎ፣ ደሓን ሓዲርኩም? ሄሎ። ሄሎ፣ ሄሎ። መርሓባ። መን ክብል? ሓዲርኩም? እግዚኣብሔር ይመስገን። መን ክብል? ጉዑሽ ኣስፋ። ኣሃ፣ ኣቶ ጉዑሽ ደሓን ዶ? ከመይ ሓዲሮም? ደሓን ይመስገን። ሕራይ፣ እንታይ ሓሳብ ህልወካ? ሓሳባተይሲ ክልተ ርእስቲ እንድየን ዘለዋኒ። ሕራይ። እታ ሓንቲ እቶም ኣቦኦም ኣዲኦም ብHIV ኤድስ ዝሞቱ ደቆም እውን ኣባላት እዮም ኢለና ኣሎ። ከምቲ ኣለይቲ ድዮም ቀወምቲ ኣባላት ናይቲ ማሕበር እዮም? እዚኣ ሓንቲ። ካልኣይ እቲ ዝካየድ ዘሎ ኣብዚ እዋን ብዙሕ ጎስጓሳት፣ ብዙሕ ትምህርቲ ይካየድ ኣሎ። ግን ኣብ ለውጢ እንታይ ኣሎ? ኣብቲ ወሰኽን ምንካይን ናይ HIV? እዚአን ሕቶይ። ሕራይ፣ ኣዚና ነመስግን ናይ ወትሮ ዓሚል ኣቶ ጉዕሽ፣ የቐንየልና። ሕራይ። ኣቶ ጉዕሽ ክልተ ሕቶታት እዮም ኣልዒሎምልና ዘለዉ። እሰን ድማ እቶም ስድርኦም ብሰንኪ እዚ ሕማም እዚ ዝተፈልይዎም ቆልዑ ከምቲ ኣለይቲ ድዮም ወይስ ቀወምቲ ኣባላት እዮም ትብል እያ። እታ ካልኣይቲ ድማ እዚ ዝካየድ ጎስጓሳት ዘምፅኦ ኣብ ለውጢ ወይ ኣብ ዘምፅኦ ውፅኢት ከመይ ይመስል ዝብል። በታ ቀዳመይቲ ሕቶ ክንምልስ ንጅምር። እዎ፣ እዞም ኣቦኦም ኣዶም ብሰንኪ HIV ዝተፈልይዎም ዝተተንከፉ ኣባላት እዮም ኢልና ኢና ንጠቕሶም። ዝኾነ ይኹን ደገፋት ክርከብ ከሎ ድማ፣ ከም ዝኾነ ይኹን ኣባል ክረኽቡ እዚ ማሕበር ጻዕርታት ይገብር እዩ። ኮታሲ ንመሰላቶም ንዝሓቱ ሕቶታት፣ ዓቕሙ ማሕበር ይገብር እዩ። ናይቲ ማሕበር ዓቕሚ ከዓ ድሩት ስለ ዝኾነ ንኩሉ ከብል ዝኽእል ኣይኮነን ማለት እዩ። ካልእ ምናልባት እቲ ዳሕረዋይ ሕቶ እቲ ጎስጓስ ዘምፅኦ ለውጢ ተላኢልና እቲ ብዓብይቲ እቲ ዝኸይድ ዘሎ መጠን መልከፍቲ እዩ ከረዳእና ዝኽእል። ንኣብነት ኣብ 2009 መጠን መልከፍቲ 2.25% ነይሩ። ኣብ 2021 ግን 0.27 እዩ። ስለዚ ዳርጋ ናይ 2% ጎዲሉ ኢልና ክንዛረብ ንኽእል ኢና። እዚ እንታይ እዩ? እቲ ጻዕሪ ናይ ዝተኻየደ ጎስጓስ፣ ዝተኻየደ ዝተምህሮ ብሚኒስትሪ ጥዕና ይኹን ኣብ ቤት ትምህርትታት ብዝወሃብ ብኣባላት ማሕበር ጎስጓስ ዝካየድ ዝመፀ ለውጢ እዩ። ስለዚ እቲ ለውጢ ሲ ዋላ ሚኒስትሪ ጥዕና ኣብዚ ሰዓት እዚ ከም ቀንዲ ኣተኩሮ ገይሩ ዝወስደሉ ዘሎ እቲ ሕማም ከተሓላልፈሉ ዝኽእሉ መንገድታት ኣየኖት እዮም? እቶም ኪ ፖፑሌሽን ማለት ቁልፊ ናይቲ መተሓላለፊ ቦታታት ዝበሃሉ ወይ ተቓልዓቲ ዝኾኑ ኣየኖት እዮም? ኣለልዩ እቲ ስራሕ ብጻዕቂ፣ ምኽንያቱ ንዕኦም እንድሕሪ ኣብኦም ዝጸዓቐ ስራሕ ሰሪሕካ እቲ መጠን መልከፍቲ ክጎድል ይኽእል እዩ። እዚኣቶም ድማ ከም እዘን ናብ ናይ ወይተር ስራሕ ኣሳሰይቲ፣ እዘን ፋይቶት፣ መራሕቲ ዓበይቲ መካይን፣ ኣብ ቤት ማእሰርቲ ዘለዉ፣ ኣብ እኩባት ዝኾኑ፣ ኣብ ወታደራት፣ ነዚኣቶም እቲ ንዓታቶም እንድሕር ዳ ምሂርካ፣ እቲ ቁልፊ ናይ መተሓላለፍ መንገዲ ተዓጹ ኣለኻ ማለት እዩ። ስለዚ እቲ ቀንዲ ስራሕ ኣብዚ እዋን እዚ ኮይኑ ዘሎ ናይ ሚኒስትር ጥዕና ከማን ንዓታቶም፣ ነቲ መተሓላለፍ መንገዲ ምዕጻው እዩ። እቲ ፖሊሲ ናይቲ መንግስቲ እውን ካብ እቲ ሕማም ምስ መጸ ተኣሽ ምዃን ከይመጸ ከሎ ቀዲምካ ምክልኻሉ ስለ ዝኾነ ኣበይ ከተሓላልፈሉ ዝኽእል መንገዲ ኣየኖት እዮም እቶም ቁልዓት ሕብረተሰብ ንዝያዳ ነቲ ንኤችኣይቪ ዝተቓልዑ ንዓታቶም ኣተኪርካ ክስራሕ ስለ ዘለዎ ከዓኒ ብኡ መንፅር እቲ ስራሕ ይካየድ ኣሎ። እቲ ለውጢ ከዓ እዚ ክጠቕሶ ዝፀናሕኩ፣ 0.27 ትሕቲ ሓደ እዩ ማለት እዩ። ስለዚ ዕዉት ዝኾነ ስራሕ ንኸይድ ኣለና። እዚ ምምፅኡ ግን ዘዛኒ ኣይኮነን። ንኣብነት ኣብ 2021 ካብ 63,359 ኣብ ውሽጢ 9 ወርሒ እትምረሩ 171 እዮም በቲ ሕማም ተረኺቦም ጸኒሖም። ሕማም ተለኺፎም። ስለዚ ምስቲ ዝተመርመረ ነቲ ተኣሽሙ ክትሪኦ ከለኻ እቲ መጠን መልከፍቲ፣ እናወሓደ ይኸይድ ኣሎ። ስለ ዝወሓደ ግን እቲ ስራሕካ ደው ክብል ዝኽእል ኣይኮነን። ምኽንያቱ ሲ ካብ ኤችኣይቪ ነፃ ዝኾነ ዜጋ ሕብረተሰብ ክህልወካ እንተኮይኑ ብምሉእ ክቕረብ ተዳ ኮይኑ እቲ ኣፍልጦ ክዓቢ ኣለዎ። ኣፍልጦ ከዓ ብጎስጓስ እዩ። እዚ ተረኺቡ ዘሎ ዓወታት ከዓኒ እቲ ጎስጓስና እንድሕር ዳ ዝዳኸም ኮይኑ ብመንፅር ኤችኣይቪ ንጠፊኡ ኢልካ ትልቅሰሉ ነገር ስለ ዘይኮነ ናይ ኩሉ ሕብረተሰብ ኣድህቦን ኣቓልቦን የድልዮ ማለት እዩ። ዓባይ ሕቶ እያ ቀሪባ ጸኒሓ። ካልእ ሰማዕትና እና ዘለዎም ሕቶታት፣ ስጋብ ዘቕርቡልና እምበር ናብ ካልእ ሕቶ ምስ ንሰግር፣ ኣንተ ወይ፣ ኣልዒልካያ ዝነበርካ ኣላ፣ ንሳ ድማ ኣባላት ካብ ተጸባይነት ተላቒቖም ነብሶም ዝኽእልሉ ዕድል ምፍጣር ሓደ ካብቶም ዓበይቲ ዕላማታት ናይዚ ማሕበር ምዃኑ እዩ። ኣብዚ ክሳብ ክንዲ ምንታይ ገስጊሱ ዘሎ እዚ ማሕበር? ዘለዎ ብድሆታት ከ እንታይ ይመስሉ? ብዛዕባ እዚ? እዎ፣ እቲ ማሕበር ኩሉ ግዜ ካብ ናተይ ዝበሎ ኣታዊ ወይ ናተይ ዝብሎ ተኣሽሙታት ይብሉን። ኩሉ ግዜ እቲ ብመንግስቲ ደገፍ ናይ መንግስቲ ምወላ እቲ መንግስቲ እተሰላዓሉ ሚኒስትሪ ጥዕና እተሰዓሉ ባጀት ዝኸይድ እዩ። ስለዚ እቲ ንኣባላት ናይ ነብሶም ምኽኣል ስራሕ ናይ ኩሉ ናይ ሕብረተሰብ ስራሕ እዩ። ብምጡን ዓቐን ንዝርከብ ደገፋት ስልጠናታት ይህብ እዩ። ከም ዝጠቐስኩዎ ኣብ 2020 ኣብ ከረን ን15 ኣባላት ማሕበር ስድራ ዝኣልያ ናይ ማእለማ ስልጠናታት ሂቡ። ሕጂ እውን ኣብዚ ሰዓት እዚ ኣብ ንኡስ ዞባ በሪኽ ን15 ኣባላት ማሕበር ኣብ ንኡስ ዞባ በሪኽ እውን ናይ ማእለማ ስልጠና ይህብ ኣሎ። ቅድሚ ሕጂ እውን ኣብ ዞባ ደቡብ ክሳብ 99 ዝኣኽላ ኣባላት ማሕበር ማእለማ ሰልጢነን እየን። ብቀይሕ መስቀል ዝወሃብ ናይ ስልጠናታት ነይሩ። ሕጂ እዚ ነዞም ኣባላት ማሕበር ኩሉ ግዜ ማሕበራዊ ጸገም ዘለዎም እዮም። ብፍላይ ከዓ ኣባላት ማሕበር እንተጠሚትናዮም 65 ካብ ሚእታዊት ደቂ ኣንስትዮ እየን። እዘን ደቂ ኣንስትዮ እዚአን ኩለን ኣለይቲ ስድራ እየን፣ ቆልዑ ዝሓዛ እየን። ስለዚ ነዚኣተን ምስልጣን ማለት ነቶም ኣብ ትሕቲአን ዝእለዩ ዘለዉ ከይተሰክፋ ህይወትን ንምምራሕ ይሕግዘን እዩ። ሓደ ሓደ ኣባላት ከም ንሪኦ መጠን ነዚ ጸገም ዝፈጠሮ ናብ ደገ ወፂአን ተኣሽሙ ዝገብራ ኣለዋ። እዚ ከይከውን ግን እዚ ከዓ ነቲ ሕማም ዘጋድድ ክሳብ ዝኾነ ነቶም ኣባላት ዝጣየስሉ፣ ነብሶም ዝኽእልሉ፣ ሞያ ዝረኽብሉ መንገድታት ክፍጠር ዝሓሸ እዩ። እዚ ሕጂ ናይ ኩሉ ማለት ደቂ ኣንስትዮ እንተጠሚትና ሃማደኤ ኣሎ፣ ብመንእሰያት ጠሚትና ሃማመተ ኣሎ፣ ሃኮሰ ኣሎ። ኩሎም ኣካላት እዚኣቶም እዞም ኣብ ትሕቲ ማሕበር ብድሆ ተጠርኒፎም ዝብሉ ዝርከቡ ኣካል ናይቲ ማሕበር ብድሆ ኣይኮኑን። ማለት ሲ ንኩሎም ዝጸሉ እዩ። ኩሎም ማሕበራት ብድሆ መንእሰይ ኣሎ፣ ጓል ኣንስተይቲ ኣላ፣ ሰራሕተኛ ኣሎ፣ መምህር ኣሎ፣ ወታደር ኣሎ። ነዚኣቶም ቆላሕታ ተዋሂቡ ናታቶም ኣበርክቶ ከዓ ማለት ካብቲ ዝህብዎ ስልጠናታት ገለ ክፋል ንኣብነት ኣብ 2021 ኣብ ባፅዕ ናይ ኣሳሰይቲ፣ ናይ ኮኮ ከምኡ ዝኣመሰለ ትምህርትታት ብሚኒስትሪ ቱሪዝም፣ ብሚኒስትሪ ዕዮ፣ ሃኮሰ ንገለ ክፋል ናይ ሰባት ተዋሂቡ ሂቦምልና እዮም። እዚ ከዓ በጋጣሚ ከመስግን ደሊ። ነዞም ሰባት እዚኣቶም ሕጂ ሓደ ጾር ናይቲ ማሕበር ወይ ሓደ ጾር ናይቲ መንግስቲ ይቃለል ስለ ዘሎ ኣብ ዝወሃብ ብፍላይ ኣብዚ ዓመተ 2021 ሃማደኤ፣ ሃኮሰ ብዙሕ ስልጠናታት ከካይዱ ርኢና። ኣብቲ ዝወስድዎ ስልጠናታት ነቶም ኣባላት ማሕበር ቁሩብ ግምት ሂቦም ሞያ ዝሕዝሉ መንገዲ እንተፈጥሩ ማሕበር ኣዝዩ በዚ ኣጋጣሚ እዚ ክላበዎም ይደሊ ማለት እዩ። እወ፣ እቲ ጾር ጾር ናይ ኩሉ እዩ ማለት እዩ። ናይቲ ማሕበር ኩሉ ጥራሕ ክኾን ኣይክእልን ማለት እዩ። ሕራይ ሰማዕትና ናብ ቁፅታት ቴሌፎናት 20 18፣ 12 18 18 ወይ ድማ 20 02 66 ክደግመልኩም፣ 12 18 18 ወይ ድማ 20 02 66 ብምድዋል ምሳና ኣብዚ መደብ እዚ ክትሓብሩ ትኽእሉ ኢኹም። ከም ዝበልካዮ ኣንተወይ ዝገለጽካዮ ነይሩ፣ ኣብዚ እዋን እዚ ኣብ ኤርትራ ተራኣይነት እዚ ሕማም ናብ ትሕቲ 1 ሚእታዊት ማለት 0.27 ወሪዱ ኣሎ እዩ ዝብል ኣሎ። ምስዚ ብምትእስሳር ድማ ሓንሳብ ሓንሳብ ጎስጓስ ኣዝዩ ዝበዝሐሉ ቅንያት ትርኢ። ሓንሳብ ሓንሳብ ድማ እቲ ጎስጓስ ናይ ብዛዕባ እዚ ሕማም ዝወሃብ ጎስጓስ ድማ ወይ ኣስተምህሮታት ድማ ዝሕል ኢሉ ትርኢ ኢኻ እሞ፣ ምስዚ ኣሃዝ ብምዝማድ እሞ ኣየዛንን እዩ እንተኢሉ፣ ስለምንታይ ከምኡ ዓይነት ናይ ጎስጓሳት ምዝሓልን ምዕባይን ዝርአ? እንታይ እቲ ምኽንያት? ሓደ እቲ ዝተረኽበ ለውጢ፣ እቲ ዝተረኽበ ንቕሓት ኢልካ ክትግምግም ይከኣል እዩ። ግን ንHIV ደጋጊምካ ከምዚ ደጋጊምካ ምኩሕኳሕ ዘድልዮ እዩ። ንሓደ ሰብሲ ሓንቲ ግዜ ስለ ዝመሃርካዮ ወይ ጎስጓስ ስለ ዘካየድካሉ ሒዝዎ ኢልካ ኣዋዲቕካ ትገድፎ ነገር ኣይኮነን። ስለዚ ነፍሲ ወከፍ ትካል ሓቒፎምዎም ዘለዉ እንተርኢና ከዓኒ ብዙሓት መንእሰያት ኣብ ብዙሓት ትካላት ንርኢ ኢና። ኣብ ኮሌጃት፣ ኣብ ቤት ትምህርትታት እዚ በብመንገዱ ዝካየድ እኳ እንተኾነ፣ እዚ ጎስጓስ ግን ክዓርፍ ወይ ደው ክብል ዘይብሉ ነገር እዩ ኢና ንብል። ብደረጃ ማሕበር በዞም ኣባላት ጎስጓስ ንሓትት ኢና። ብጽሑፍ ደረጃ ተመክሮና ንኸነካፍል፣ ኣብ ዘላትኩም ናይ ትገብርዋ ንእሽተይ ኣኼባ ናይ 10 ደቂቕ ይኹን 20 ደቂቕ ዕድላት ክትቡና ኢልና ንሓትት ኢና። ግን ገለ ብኣወንታ ዝምልሱልካ ኣለዉ፣ ዝበዝሕ ግን ኣይምልሱልካን። ምናልባት ገለ እቲ ከምኡ ዘግብር ስክፍታታት ክህሉ ይኽእል። ማሕበር ግን፣ ሕጂ እውን ደጊሙ ዝኾነ ይኹን ብዘይኮነ ዝኾነ ክፍሊት እዞም ኣባላት እዚኣቶም ንህዝቦም ክምህሩ ዝወፁ ክሳብ ዝኾኑ ከይተሰከፍና እቲ መልእኽቲ ናይቲ ማሕበርን ምስ HIV ምንባር እቲ ዝወሃብ ሓበሬታ ነቲ ማሕበር እንተተሓጋገዝናዮ ዝሓሸ እዩ ዝብል መረዳእታ ኣለኒ። ሕራይ፣ እዛ ቴሌፎን ክንቅበል እሞ ክንምለሳን ክንፍትና። ሄሎ። ሄሎ። መርሓባ፣ መን ክብል? ዮሃንስ ኣፈወርቂ ይበሃል። ካብ ዞባ ደቡብ እየ፣ ኣቦ ወንበር ማሕበር ብድሆ ዞባ ደቡብ። ሕራይ፣ ይሰምዐካ ኣሎ ኣቶ ዳንኤል? እወ፣ ከተራኽብኒ ደልየ። ሕራይ፣ ይሰምዐካ ኣሎ። ሄሎ፣ ሄሎ በሎ ኣቶ ዳንኤል። ሄሎ። ሄሎ ጆን። ሄሎ ዳኒ። ደሓን ዶ? ደሓን ዲኹም? ሰላም እዩ፣ ሰላም። ብጣዕሚ ጽቡቕ መደብ ኣሎ። ቴንክ ዩ። ኣገላልጻ ኣይደሎ፣ ከም ኣብታ ክትዛረባ ዝጸናሕካ ቁሩብ ክውስኸልካ ደልየ። ኣራይ። እወ፣ በዚ ኣጋጣሚ ኣብቲ ክገልጾ ዝጸንሐ ዳንኤል ነቲ ናይ መሻርኽቲ ኣብ ገለ ዞባታት ብዙሕ እንታይ ይገብረካ እዩ፣ ኣብዚ ዝኾነ ኣኼባታት ክህሉ ከሎሲ ነቲ ማሕበር ክዕድሞ። ዮሃንስ፣ ቁሩብ ድምጽኻ ዓው ክትብል ንእሽተይ ወስከት። ኣራይ። እሺ፣ ኣራይ። ከምዚ ዓይነት፣ ከምዚ ዳንኤል ክብሎ ዝጸንሐ፣ ከምዚ ኣኼባታት ወይ ዝኾነ ይኹን ኣኼባታት ክህሉ ከሎሲ፣ እወ። ኣብ ሓደ ሃገር ኣፍራይ ዜጋ ክህሉ እንድሕር ኮይኑ፣ ጥዕና እዩ እቲ ቀዳምነት። ሕራይ። ስለዚ፣ ጥዕና እንድሕር ኣልዩ ከዓ ኩሉ ነገር ኣድማዒ ኮይኑ ክወፅእ እዩ። እቲ ንደልዮ ክንበፅሖም ዘለና ልምዓታዊ መደባት እውን ኣብ ዝለዓለ ጫፍ ንክበፅሕ ናይዚ ኩሉ ሓይሊ ለውጢ ከምቲ ዝኸድካ መንእሰይ ስለ ዝኾነ፣ ኣብ ዝኾነ ይኹን ናይ መንእሰያት ኣኼባ ነቲ ማሕበር ክዕድሞ ገለ ናይ ሓደ ርብዒ ሰዓት ኮመንት ክህብ ከም ዝኽእል ዝጸንሐ ዳንኤል፣ እወ። ባይታ ከጣጥሓልና ከም ዘለዎ በዚ ኣጋጣሚ ክገልጽ እፈቱ። የቐንየለይ። ሕራይ፣ ኣዚና ነመስግነካ፣ ዮሃንስ፣ የቐንየልና። ሕራይ፣ ሕራይ። ሕራይ። ካልእ ቴሌፎን ኣሎ? ሕራይ። ኣብዛ ኣቐዲምካ ክትገልጻ ዝጸናሕካ ዳርጋ ምስ ኣተኣሳሰረ ኣርእስቲ ኣልዒሉ ዘሎ ድማ፣ ዮሃንስ ዝብሎ ዘሎ ድማ፣ ኣብ ዝወሃቡ ዝተፈላለዩ ሰሚናራት ወይ ጎስጓስ ንጥፈታት ብዛዕባ ካልእ ሕማማት ይኹን ወይ ብዛዕባ ካልእ ዛዕባ፣ ብዛዕባ እዚ ሕማም እዚ ድማ ንእሽተይ ፈይ ነብለሉ መድረኽ ተዝፍጠር እዩ ዝብል ዘሎ እሞ፣ ብዛዕባ እዚኣ ተወሳኺ ሓበሬታ ተሊካ? እወ፣ ሕጂ እውን እቲ ንነፍሲ ወከፍቶም መንእሰያት ሓቒፎም ዘለዉ፣ ንኣብነት ኣብ ሰራዊት ኣለዉ፣ ኣብ ኮሌጃት ኣለዉ፣ ኣብ ዝተፈላለዩ ትካላት ኣለዉ። ብዛዕባ HIV ኣስተምህሮ ንምሃብ ናይ 10 ደቂቕ ርብዒ ሰዓት እያ ትኣክል። ምኽንያቱ እቲ ምስ HIV ዝነብር ናይ ጎስጓስ ኣባል ኣነ ምስ ከምዚ ይነብር ካባይ ተማሃሩ፣ ካባይ ተጠንቀቑ ኢሉ ነቶም መንእሰያት ኣብነት ኮይኑ ተመክሮ ክሕልፍ ነዚ ዕድል ንምፍጣር ነፍሲ ወከፍ ክገብሮ ዝግባእ እዩ። ምኽንያቱ ቀሊል ነገር ኣይኮነን። ኣነ ከማን ኣይገብሮን እየ ኣብ ቅድሚ ህዝቢ ወፂአ ኣነ ከምዚ ክብል። ስለዚ ነዞም ሰባት እዚኣቶም ምኽንያቱ ሲ እንታይ እዩ፣ ብዙሕ ፀገማት እዩ። ኣይኮነን ዶ ኣብ ህዝቢ ወፂኻ ክትዛረብ፣ ኣብ ሕብረተሰብ HIV ሃልዩካ፣ ኣብ ገዛኻ፣ ኣብ ስድራ ቤት ተነፅሎን ኣለዎን ዘጋጥሞም ክንደይ ፀገማት ዘጋጥሞም ዜጋታት ኣለዉ። ካብ ገዛ ክራይ ዝስጎጉ ብሰንኪ HIV ኣለዉ። ነዚ ክስገር እንተ ደኣ ኮይኑ እቲ ኣስተምህሮታት እቲ ጎስጓስ ምስ ዝባፃሕ እዩ። ስለዚ ነዚ ዕድላት እዚ ከዓኒ ምስ HIV ዝነብሩ ኣባላት ምርኣይ ምእማን ስለ ዝኾነ እምበር ብዛዕባ HIV ኣይዝረብን፣ ሚኒስትር ጥዕና ኣይዛረበሉን፣ ኣብ ሚኒስትር ትምህርቲ ኣይወሃብን ኣይኮንናን ንብል ዘለና። እቲ ምስ HIV ዝነብር ሰብ ተመክሮ ከካፍል፣ ኣነ ካባይ ተማሃሩ ክብል ዕድላት ንምሃብ፣ ንዕኦም ከዓ ነቶም ዝዓበየ ስራሕ እዩ። ምናልባት እንታይ ሂብና ክንሰዶም፣ ከምዚ ገይሮም ሲ ዝዓበየ በርክቶ ሂቦም፣ ነብሶም ኣቃሊዖም፣ ከምዚ ገይሮም ዝበሃል ስክፍታ ተልዩ፣ እዚ ማሕበር ዋላ ሓንቲ ከም ዘይሓትት። ምኽንያቱ ናቶም ዕግበት ነቲ መንእሰይ ከምኦም ዝኣመሰለ ንህዝቦም ድሕነት ምምሃር ስለ ዝኾነ፣ እዚ ስክፍታታት ከይህልወና ነፃ ኮይንና ክንሓትት እቲ ዕድላት ከዓ ክፍጠረልና በዚ ኣጋጣሚ ንነፍሲ ወከፍ ሓላፍነት ተሰከመ ኣካል ከዘኻኽር እፈቱ። ሕራይ፣ ቴሌፎን ኣለና መስለኒ። ሄሎ፣ ሄሎ። ሕራይ፣ ተቋሪጻ ኣላ። ካልእ እንታይ ኣላ ሕቶ? ኣብዚ እዋን እዚ መጠን ሓደሽቲ ኣባላት እዚ ማሕበር ዝኾኑ ዜጋታት ቁጽሪ ከመይ ኣሎ? ንቕሓቱ ምስቲ ብዝሒ ግዜ ማሕበር እዚ ከባቢ 19 ዓመት ገይሩ ኣሎ እዚ ማሕበር እዚ እሞ፣ ኣነ ከምዚ ተሰካሚ እዚ ሕማም እዚ እየ ኢሉ ዝኣቱ ሓድሽ ኣባል ከመይ ኣሎ? ይጎድል እዩ ዘሎ ወይስ ምስቲ ንቕሓት ምብዝሑ ይበዝሕ እዩ ዘሎ እቲ ናምበርስ ድማ እቲ ቁጽሪ? እዎ፣ ከምቲ ዝገለጽኮ ኣብዚ ዓመት 2021 ሲ ብደረጃ ሃገር 171 እቲ መጠን መልከፍቲ ሓደሽቲ ብመንጽር እዩ ከዓ ናብቲ ማሕበር። ሕጂ እቲ ቀደም ዝነበረን ሕጅን ጎዲሉ እዩ። ዓመት ናብ ሓደሽቲ ኣባላት ኮይኖም ዝመፁ ካስ ውሱናት እዮም። በዚ ኣጋጣሚ ክገልጾ ዝደሊ ግን፣ ኣብ ትሕቲ ማሕበር ዝተጠርነፉን ኣብ ሚኒስትሪ ጥዕና ከይዶም መድሃኒት ዝወስዱን ቁጽሪ ዝተፈላለዩ እዩ። ምኽንያቱ ኣስታት 9,000 ዝኣኽሉ መድሃኒት ዝወስዱ ምስ ኤች ኣይ ቪ ዝነብሩ ሰባት ኣለዉ ወይ ዜጋታት ኣለዉ። ኣብ ትሕቲ ማሕበር ተጠርነፉ 6,000 ከባቢ ኢና ንብል ዘለና። ሓደ ሲሶ ኣብቲ ማሕበር ዘይተጠርነፈ እዩ። ስለዚ ዋላ እቶም ሕጂ ናብ ማሕበር ዝኣትዉ እቶም ኣቐዲሞም ዝተለኽፉ ግን ናብ ማሕበር ዘይኣተዉ ክኾኑ ይኽእሉ እዮም። ብመንጽር መልከፍቲ ክትሪኦ ከለኻ ግን ናብ ማሕበር ዝኣቱ ሰዓት እቲ ዝወሓደ እዩ። ዳርጋ ክልተ ሲሶ ናይቲ መድሃኒት ዝወስድ ሲ ኣብቲ ማሕበር ተጠርኒፉ እዩ ዝኸይድ ዘሎ። ምስቲ ምውሓድ መጠን ሓድሽ መልከፍቲ ናይቲ ሕማምቲ ምትእስሳር እዩ ማለት እዩ። እዋ ሓደሽቲ ናብ ማሕበር ዝኣትዉ ሰዓት እዚ ውሑዳት እዮም። ሕራይ፣ ቴሌፎን ኣለና ሊልያ? ሕራይ፣ ሰማዕትና ናብ ቁጽርታት ቴሌፎናት 12 18 18 ወይ ድማ 20 02 66 ብምድዋል ኣብ ዘልዒልናዮ ዘለና ኣርእስቲ ኣቲኹም ሕቶ፣ ርእይቶ ይኹን ዝኾነ ሓሳብ ምስ ዝህልወኩም ኣካል መደብና ክትኮኑ ሕጂ እውን ደጊመ ብኽብሪ ይዕድም። ናብ ካልእ ሕቶ ከስግረካ፣ ሃገራዊ ማሕበር ብድሆ ካብ ሕብረተሰብ እንታይ እዩ ዝጽበ? ምኽንያቱ እቲ ዝበልካዮ ተጽዕኖ ወይ ክብደት ናይቲ ሒዝዎ ዘሎ እቲ ማሕበር ዓብዪ እዩ። መንግስቲ በይኑ ድማ 100 ሚእታዊት ዝኾነ ወይ ድማ ኣዝዩ ቅልጡፍ ዝኾነ ምዕባለ ንኸርኢ እቲ ማሕበር ድማ መንግስቲ በይኑ ኣብ መንግስቲ ጥራሕ ተጸባይነት ክህልዎ የብሉን። ካብ ሕብረተሰብ እንታይ እዩ ዝጽበ እዚ ማሕበር እዚ? እቲ ሕብረተሰብ ንጉዕዝኡ ንምቅልጣፍ ወይ ድማ እቲ ሸቶ ናይቲ ማሕበር እቲ ቀልጢፉ ንምውቃዕ ከም ሕብረተሰብ እንታይ ክገብር ኣለዎ? ቅድሚ እዚኣ ግን ቴሌፎን ኣለና። ሄሎ፣ መስመር ተቋሪጻ ኣላ። ተስፋ ገብር ደጊሞም ክድውሉ። ናብ ሕቶና ክንከይድ ስጋብ እዛ ቴሌፎን እዚኣ፣ ካልእ ቴሌፎን ስጋብ ዝመጸና፣ ተራ ሕብረተሰብ ከመይ ክኸውን ኣለዎ? ተራ፣ እዚ ሓደ ካብቲ ቴማ ናይ ሃገራዊ ማሕበር ብድሆ፣ ብሓልዮት ፍቕሪ ንጽውዕ እዩ ዝብል። ብሕብረተሰብና ክንሪኦ ከለና፣ እቲ ምትሕልላይ፣ ምድግጋፍ፣ ምጽውዋር፣ ንዝተጸገመ ምሕጋዝ፣ ንዝሓመመ ምብጻሕ ልሙድ ባህልና እዩ። ኤች ኣይ ቪ ከዓ ሓደ ኣካል ሕማም ናይቲ ኣካልና ኮይኑ ኣሎ። ስለዚ ምስ ኤች ኣይ ቪ ዝሓመመ ሰብ ኣብ ልዕሊኡ ተነጽሎ፣ ኣድልዎ ምግባር ነቲ ሕማም ዘጋድድ እዩ። ምኽንያቱ እቲ ምስ ኤች ኣይ ቪ ዝነብር ነቲ ዘሎ ሕብረተሰብ ከምኡ ዝኣመሰለ ዜጋ ሓልዮት ክገብር፣ ካብ መንጽሩ ድማ ካብቲ ከምኡ ዝኣመሰለ ጥዑይ እየ ዝብል ዜጋ፣ እቲ ሓልዮት ክረክብ ክኽእል ኣለዎ። እንተዘየለ እዚ ዕጫ ወይ መርገም ኣይኮነን። ምኽንያቱ ኩሉ ጥዕናኻ ዝፍለጥ ሕክምና ከይድካ ምስ ትምርመር እዩ ነፃ ኮይንካ። እዚ ምስ HIV ዝነብር ዘሎ ኸዓ ንቐፃልነት ህይወቱ እቲ ከይዱ ምስ HIV ምንባሩ ቅልጡፍ ሕክምናዊ ረድኤት፣ መድሃኒቱ፣ ስሩዕ ክትትሉ፣ ህይወቱ ንክቕፅል ዘኽእሉ ዕድል ረኺቡ ኣሎ። እቶም ነቶም ምስ HIV ዝነብሩ ሰባት ምግላል፣ ምንፃል ግን ነቲ ሕብረተሰብ ዘይተደልየ እንታይ እዩ ዘምፅእ። ስለዚ ሕብረተሰብ ነዞም ዜጋታት እዚኣቶም ምስ HIV ስለ ዝነብሩ ክሓቕፎም፣ ሓልዮት ከርኢ፣ ክድግፎም፣ ኣብ ፀገማቶም ክተሓባበር፣ እዚ ግዴታ እዩ ማለት ግቡእ እዩ። እዚ ፀገም እዚ ናይ ሕብረተሰብ ፀገም እዩ። ናይ መንግስቲ ወይ ናይ ሚኒስትሪ ጥዕና ፀገም ጥራሕ ኣይኮነን። ኩሉ ኣካል እቲ ንነብሱ ኣብ ሓደጋ ናይ HIV ከም ዘሎ ገይሩ ክወስዶ ይግባእ። ምክንያቱ እቲ ምቕፃል ወለዶታት ምስ ናይ HIV ብፍኑ ፆታዊ ርክብ እዩ ዝመሓላለፍ። ፆታዊ ርክብ ከዓ ድማ ዝቋረፅ ነገር ኣይኮነን። ቴሌፎን ኣለና፣ ቴሌፎን ምግሆን። ሄሎ። መርሓባ፣ መን ክብል? ኢልኩም ፍጹም በሃል። ፍጹም? እወ፣ እወ፣ ካብ ዓላ እየ ክብል ዘሎ። ሕራይ ፍጹም፣ ድምፅኻ ቁሩብ ኣበርኽ ኣቢልካ፣ ሓሳብካ ክተፍስስ። ሕራይ፣ መጀመርታ ጽቡቕ እንዲቲ መደብ። ሕራይ። ኣነ ክሓቶ ደልየ ዘለኹ ንዳንኤል፣ እቲ ጎስጓስ ቁሩብ ኣብዚ እዋን እዚ ዋላ እኳ በቲ ማሕበር ብድሆ ኣዝዩ ክስታይ እንተተገብረ፣ ንኡስ ዞባታት ይኹን ናብ ታሕቲ ወሪድካስ ቁሩብ ጉድል ዝበለ ኮይኑ ይስምዓካ እሞ፣ ብዛዕባ እዚ እንታይ ኣሎ ዝተሓስበ ይብል። ካልእ ከዓ፣ እዞም ምስ HIV ዝነብሩ ግን ከይፍለጡ ዝደልዩ ስቕ ኢሎም ተዓቢጦም ዝኸዱ ኣብዚ ኸ እንታይ ኣሎ ሓስበ ነገር? እዚአን ኣጠቓሊሉ ክምልሰልና ደሊ። የቐንየለይ። ሕራይ፣ ኣዝና ነመስግነካ ፍጹም፣ የቐንየልና። ፍጹም ክልተ ሕቶታት ይልዕል እዩ ዘሎ። ከም ዝበልናዮ ሓደ ኣብ መዳይ ጎስጓስ እያ፣ ንሳ ድማ ኣብ ላዕሊ ጽቡቕ ጎስጓስ ኣሎ፣ ይካየድ እዩ እውን። ናብ ንኡስ ዞባታት ወይ ድማ ናብ ታሕተዋይ ቀጸላ ናይ ሕብረተሰብ ወሪድካ፣ ዝካየድ ጎስጓሳት ግን ቁሩብ ዝሕል ዝበለ ይመስል እሞ፣ እንታይ ሕጂ ምስ ኣብ ምንታይ ከነተኣሳስራ፣ ሓደ ካብቶም ዘጋጥሙ ብድሆታት ናይቲ ማሕበር ክኸውን ይኽእል እዩ እሞ፣ ምስቲ ዘጋጥም ብድሆ ናይቲ ማሕበር ኣተኣሳሲርና ሲ ብዛዕባ እዚኣ፣ ስለምንታይ እቲ ጎስጓስ ኣብ ታሕቲ ክወርድ ኣይክእል ዘሎ? ሓደ እቶም ከም ዝጠቐስኩ ኣብ ዞባታት ኣብ ከክልተ ኣባላት ጎስጓስ እዮም ዘለዉ። ግን ወለንታውያን ኣባላት ጎስጓስ እውን ኣለዉ። ካብቶም ውድባት ኣባላት ጎስጓስ ኣብ ሰዓት እዚ ኩነታቶም ገሊፆም ነቲ ሕብረተሰብ ተኣሽሙ ክብሉ ዝደልዩ ኣለዉ። ግን ኮሮና ዝፈጠሮ እቲ ናይ ጎስጓስ ንጥፈታት ብቐንዱ ደው ኢሉ እዩ ዳርጋ ን2 ዓመት። ሕጂ እዚ ቁሩብ ሕጂ እቲ ፍንሕንሕ ዝበሃል ዘሎ ሕጂ እቲ ዕድላት ተረኺቡ ስለ ዘሎ እቲ ናይ ጎስጓስ ነገራት ክንቅጽሎ ንስስፎ፣ እቲ ብኡ መንጽር እቲ ኮሮና ከዓ፣ እቲ ተረኺቡ ዘሎ ትንፋስ፣ ናብ ዝሓሸ ኩነታት ክኸደልና ትጽቢት ንገብር ማለት እዩ። እወ፣ ካልኣይቲ ሕቶ ከዓ እንታይ ነይራ? ጌና ከም ዝበልካዮ ኣባላት ማሕበር ዘይኮኑ ግን ከዓ ተሰከምቲ ናይቲ ሕማም ወይ ናይቲ ቫይረስ ኮይኖም ዘለዉ ሰባት ኣባላት ማሕበር ንምዃን እቲ ማሕበር ዘካይዶ ጻዕርታት ከመይ ይመስል? እወ፣ ሓደ እቲ ኩሉ ግዜ ኩነታት ናይ ሓደ ሰብ ኣብ ንሕክምና እዩ ብደም ዝረጋገጽ። ኣብ ሕክምና ኣብተን ወለንታውያን መመርመሪ ማእከል እዩ ዝፍለጥ። እቲ ሰብ ኩነታቱ ክፍለጥ እንተዘይደልዩ እቲ ምርጩ እዩ። ናብ ማሕበር ምእታውሲ ግዴታን ኣገዲድካ ትገብሮ ነገር ኣይኮነን። ማለት ማሕበር ሽኮርያ ክትኣቱ፣ ግዴታ ክህሉ ይኽእል እዩ። ኣብ ገለ ካልኦት ማሕበራት ኣብ ማይ ማሕበር ብዶ እቲ ተነጽሎን ኣለዎም ገና መሊኡ ስለ ዘይተቐንጠጠ ካብኡ ዝመጽእ ስክፍታታት እቲ ኩነታቶም ክሕበአሎም ዘሎ ብዙሓት ዜጋታት ኣሎ። ከም ዝጠቐስዎ ካብ 9,000 መድሃኒት ዝወስድ ኣብ ማሕበር ብድሆ ዘሎ 6,000 ሰብ እዩ። እዞም 3,000 ኣበይ ኣለዉ እንተልካ፣ ግቡእ መድሃኒቶም ወስዲኦም ግን ኣብቲ ማሕበር የለዎም። ኣባላት ማሕበር ክኾኑ በዚ ኣጋጣሚ ንሕና ንዕድም። ማሕበር ምእታውሲ ምስ ከማኻ ዝኣመሰለ ተመክሮ ምልትልታት ምስ HIV ምንባር እንታይ ይመስል፣ ኣጠቓቕማ መድሃኒት ብሞያውያን ዝተሓገዘ ንዓኻ ተጠቓሚ ዝኾነ እንታይ ክትወስድ የኽእለካ እዩ። ነዚ ክገብሩ ክመፁ ንዕድሞም። ተሓቢእካ ክሳብ መዓስ ክንበር? ምናልባት ከምዚ እንታይ ዝበሃል ኣልቺምካ ብዕዳጋ ዝተሓባእና መስለና። ንስኻ ኣብ ገዛ ሽምካ ኣብ ዕዳጋ ገለ ዝበሃል ኣሎ። ንፍለጥ ኢና ኩነታትና። ስለዚ ስክፍታ ንባዕሉ ሓደ ሕማም እዩ። ካብቲ HIV ንላዕሊ ዝገደደ እቲ ክትሕባእ እትገብሮ ተዋስኦ ንባዕሉ ሓደ ሕማም እዩ። ስለዚ HIV ዝደሊ ምቕባል እዩ። HIV ዝሓቶ ነገር የለን። 65 ካብ ሚእቲ ካብ መድሃኒት እናወሰዱ ካልእ ዝመስሉ ካብቶም መድሃኒት ዝወስዱ ጽቡቕ ዝበልዑ ተቐበሉ ግን ከኣ ነጻ ኮይኖም ዝነብሩ ሰባት፣ ብዘይ ስክፍታ ዝተቓልዑ ሰባት ንሶም ዝሕሹ ዋላ ኣብ ህይወቶም ኣብ መንፈሶም። ስለዚ ንሕና ካብ ከምኡ ክንወፅእ እዞም ተሓቢእና ንኸይድ ናብ ማሕበር ክንኣቱ ብዘይ ስክፍታ ክንመሃር ክንዛረብ ክንክእል ኣለና። ብቐንዱ ከኣ እቲ ሕብረተሰብ ነፃ ዝኾነ ሕብረተሰብ ክመፅእ እንተ ደኣ ኮይኑ እቶም ምስ HIV ንነብር ግልፂ ኮይንና ምስ ንዛረብ፣ ንድሕነት ምስ ንሰርሕ፣ ምስ ንምህር፣ ምስ ንሓልየሉ ነቲ ሕብረተሰብ እዩ። እቲ ሕብረተሰብ ከኣ ነዞም ከምዚ ኢሎም ዝወፁ HIV ስለ ዘለዎም ዘይቅረብ ዝተኣሽሙ ጌርና ክንርድኦ የብልናን። እቲ ሕማም ኣብዚ ሰዓት እዚ ካብኡ ዝጎዱ ሕማማት፣ ካብ HIV ዝጎዱ ሕማማት ኣሎ። እዚ ድሮ እውን እዚ ኮሮና ሲ ሰላም ምባል፣ ኮፍ ኢልካ ምዕላል፣ እቲ ማሕበራዊ ህይወታትና፣ እቲ ዝነበረና ምትኽኻብ ገለ ዝዘርግ ካብ HIV ዝገደደ ከማን መፂኡና። ስለዚ HIV ስ ዝቐለለ ነገር እዩ ማለት እዩ። በዚ ኣጋጣሚ HIV ክንጥንቀቐሉ እዩ ዝግባና። እንታይ መተሓላለፊ እዩ? መተሓላለፊ መንገዲ ተፈሊጥካ ምስ HIV ምንባር፣ ምስ HIV ዘለዎ ሰብ ኣብ ሓደ ኮይንካ ክትነብር ዝኽልክል ዘብል ዘጸግም ነገር ከም ዘየለ ክንፈልጥ ኣለና። እንተዘየለ HIV ስለ ዘሎ ከም ዘይቀረብ ጌርካ ምርኣይ ንባዕሉ ሕማቕ እዩ፣ ሳዕቤን እዩ ዘለዎ ከዓ። ሕጂ እቲ ሓልዮት እንብሎ ብኩሉ ብክልቲኡ መንፅር እንተመፅዩ፣ እቲ HIV ዝተታሕዘ፣ HIV ዘይተታሕዘ ሰብ ሓልዮት ምስ ዝህልዎ እዩ ነንሕዱ ነቲ ሕማም ናብ ዝተሓተ ደረጃ ከውርዶን ከጥፍኦን ዝኽእል። ስለዚ እቶም ምስ HIV ትነብሩ ሰባት ምሕባእ ዋላ ሓንቲ መፍትሒ ኣይኮነን ኢላ ክብል ዝደሊ። ዓቢ መልእኽቲ እዩ። ተስፋ ገብር ነዚ መደብ ዝከታተሉ ዘለዉ ሰማዕትና ድማ ካብዚ ሓሳብሲ ዝኾነ መረዳእታ ወሲዶም ክኾኑ። ካልእ እንታይ ኣለና? ምስዚ ኮቪድ፣ ሕማም ኮቪድ 19 ወይ ድማ ኮቪድ 19 ኮሮና ቫይረስ ዘሕደሮ ጽልዋ ከም ውሁብ ወሲድና፣ እዋናዊ ብድሆታት እዚ ማሕበር ከመይ ይመስል? ዘጋጥሙ ዘለዉ ብድሆታት እንታይ እዮም? ንዕኦም ነዞም ብድሆታት ንምስዓር ከ እንታይ ይጥለብ ወይ እንታይ ይሕተት? ኣዋላ። እወ፣ እዋናዊ ኩነታት ናይ ኮቪድ እቲ ኣብ ህሉው ኩነታት ናይ መነባብሮ ናይቶም ኣባላት ከቢድ ጽልዋ ፈጢሩ እዩ። ምክንያቱ ዋላ እታ ብዓቕሞም ተንቀሳቒሶም ዝሰርሑላ ዝነበሩ ናይ ስራሕ ዕድላት ምዕጻው፣ ዋላ እቲ ናይ መድሃኒት እውን ሰብ ኣብ ዝደልዮ መድሃኒት ኣብቲ ሕክምናታት ከይዱ መድሃኒት ዝወስድ ነይሩ። እቲ ኮቪድ ኮሮና ኣብ ዝተላዕለሉ ግን እቲ ዓብዪ ስራሕ ዝተሰርሐ ምስ ሚኒስትሪ ጥዕና ነፍሲ ወከፍ ከባቢ ናይ ሚኒስትሪ ኣካላት ናይ ሚኒስትሪ ጥዕና ተዳሃልዩ ነቲ ምስ HIV ዝነብር ሰብ ኣብ ቀረቡ እቲ መድሃኒት ክወስድ ዘኽእሎ በዚ ኣጋጣሚ ንሚኒስትሪ ጥዕና ትካላቱን ዝገበርዎ ስራሕ ከመስግን ይደሊ። ምክንያቱ ካብ ተሰነይ መፂኡ ኣስመራ ዝወስድ፣ ካብ ባፅዕ መፂኡ ኣስመራ ዝወስድ፣ ካብቲ ከባቢኡ ሲ እቲ መድሃኒት ክርሕቀሉ ክሕባእ ኢሉ ዝገብሮ ዝነበረ ግዜ እቲ፣ ምኽንያቱ ካብ ተነጽሎን ኣድልዎን ብምፍራሕ ሰብ ካብ ርሑቕ ከባቢታት ዝወስደሉ ሰዓት ነይሩ እዩ። ኮሮና ግን ምስ ተፈጥረ ግን ነፍሲ ወከፍ ሰብ እቲ ናይ መጓዓዝያ ጸገም ምስ ተፈጥረ ኣብ ከከባቢኡ ዘሎ ሰብ መድሃኒት ከቋርጽ ከም ዘይብሉ እቶም ሰባት ተለልዮም ኣብ ሚኒስትሪ ጥዕና ኣብ ነፍሲ ወከፍ ትካላት ተላኢኹ ዝግብኦም መድሃኒታት ክወስዱን ከየቋርጹ ዝገበርዎ ጻዕርን ስራሕን ኣዝዩ ዝነኣድ እዩ። ስለዚ እቲ ኣብ ማሕበር ከቢድ ነገር ንብሎ ሕጂ ኣብ መናበሮ ዘሎ ጸገም እዩ። ምኽንያቱ ገሊአን ደቂ ኣንስትዮ ናይ ቆልዑ ዝሓዛ ስለ ዝኾና፣ ናተይ ዝብልኦ ስራሕ ዘይምህላው፣ ኣብዚ ጽርግያ ወጺኻ ገለ ቀንጠመንጢ ብምሻጥ እየን ደቀን ዘዕብያ፣ ቆልፎሎ፣ ፉል ገለ መልታት። እዚ ኸኣ እናተቆራቆስካ እዩ። ምኽንያቱ ምዱብ ቦታ ናይ ተኣሽሙ ዘይምህላው። ስለዚ እቲ ሚኒቸብዮ የጓይወን፣ በቲ ሓንሳብ ይሕደጋ። እዚ ነቲ ህይወት ከቢድ ይገብሮ። ምናልባት ነዚ ስርዓት ዘሎ ቦታ እንተዘሉ ንዓታተን ሓጋዚ ምዃነን ምኾነለን። ካልእ ነዚአን ኣብቲ ማሕበር እውን ብዓቕሙ ናይ መኣዛዊ ምግቢ ሓገዛት ኣብ ዓመት ሂብ እዩ። ግን እዚ ብዙሕ ዓብዪ ነገር ኣይኮነን። ኣብቲ 2010 ክጅምር ከሎ ቁሩብ ደሓን ዝኾነ ነይሩ። ሕጂ ምስቲ መጠን ምወላ እናወሓደ እናወሓደ ስለ ዝመፀ፣ ብዙሕ ሽግር ዝዓፁ ኣይልና ኣይንብሎን። ምኽንያቱ እዚ ዋሕዲ ኣለዎ። ስለዚ ናይ መናበሮ ፀገም ዝኸበደ እዩ። ስለዚ ዝኾነ ይኹን ኮም ኣብ ከባቢኡ ዘሎ ፅጉም፣ ብፍላይ ድማ ምስ HIV ዝነብር ሰብ ብዓቕሙ ናይ ምድጋፍ ሓገዛት እንተገበረ ፅቡቕ እዩ። ብዓብዩ ሚኒስትሪ ዕዮ ዝገብርዎ ንምድግጋፍ እውን ኣሎ። እዚ ኣብ ዓመት ናይ ገንዘባዊ ደገፍ ናይ እንቶም ምስ HIV ዝነብሩ ህፃናት ይኹን ፅጉማት ኣባላት፣ እዚ ኸዓ እቲ ዓብዪ ነገር እዩ። ስለዚ እቲ ከቢድ ነገር ኢልና ንጠቕሶ ኣብ ማሕበር ናይ ስራሕ ዕድላት ዘይምህላውን እቲ ክብደት ናይ መናብሮን እዩ። እዚ ኸዓ ኩሉ ግዜ ሕብረተሰብ ንኣከባቢኡ ዘሎ ቁልሕ እንተበለ ንፅጉማቱ ተሓገዘ፣ ኩሉ ግዜ እቲ ናይ ምክፋል፣ ተኻፊልካ ምብላዕ ባህሊ ናይቲ ሕብረተሰብና እዩ። ስለዚ እዚ ተገይሩ ኩላና ሓውኻ ምርዳእ፣ ወገንካ ምርዳእ ሲ ምሕጋዝ ናይ ኩላና ዕለት ስራሕ ክኸውን እዚ ኣጋጣሚ። ግዜና እውን ይኸይድ ብምህላው፣ በዚ ኣጋጣሚ እዚ፣ እዚ ማሕበር ከመሓላልፎ ዘለዎ መልእኽቲ እንተሎ ዕድል ክበካ። ብዙሕ እኳ ተጠቒሱ ተኾነ ግን ከይተጠቕሰ ሓለፍ ዘይብሉ ነገር። ሓደ እቲ ኣብ ደገ ዘለዉ ዝርከቡ ዜጋታት ንሃገራዊ ማሕበር ወዶ ምስረት ከሎ ኣብቲ መጀመርያ ፅቡቕ ናይ ምድግጋፍ እንተኣሽሙታት ነይርዎም እዩ። ብኡ መንፅር እዚ ማሕበር ኣብ ደገ ዝኾነ ይኹን ጨናፍር ወይ ወከልቲ ተኣሽሙ ስለ ዘይብሉ፣ ዝኾነ ይኹን ተኣሽሙ ከዓ ዜጋታት ብዜጋታት እዮም ተደጊፎም እቲ ሽግራት ዝሓልፍዎ። ስለዚ ኣብ ደገ ዘለዉ ዝርከቡ ዜጋታት ንሃገራዊ ማሕበር ወዶ ንዝገብሮ ንጥፈታት ነቶም ኣባላት ነብሶም ኣብ ምኽኣል፣ ክሰርሖ ዝደሊ ስራሕቲ ኣብ ምሕጋዝ ኣበርክቶኦም ክገብሩ በዚ ኣጋጣሚ መፀዋዕታ ይገብረሎም። ኣብ ውሽጢ ሃገር ዘለዉ ከዓ ዝተፈላለዩ ሰብ ፀጋ፣ ምስ HIV ዝነበሩ ኣካላት ለኪዑ ብዙሕ ፅጉም ክህሉ ይኽእል እዩ። ማሕበራዊ ፀገም መወዳእታ የብሉን። ምስ HIV ዝነበሩ ኣባላት ከዓኒ ካብቲ ኣካል ናይቲ ማሕበራዊ ፀገም ስለ ዝኾኑ ነዚ ከዓ ካብቲ ዘለዎም ፀጋ እንተበሉ ፅቡቕ እዩ። ዋላ ብሞያ ምምሃር፣ ሞያ ምሂርካ ነቲ ሰብ በቲ ተምሃሮ ሞያ ክነብረሉ ዝኽእል መንገዲ ዕድል ምፍጣር። ዝተፈላለዩ ናይ ኢደ ስራሓት ኣሎ። ፋግሮ ድዩ፣ ናይ ካርፔንተር ድዩ፣ ናይ ካልእ ካልእ ሞያታት፣ ናይ ኮምፒውተር ድዩ፣ ናይ ስነ ፅባቐ ፀጉሪ ርእሲ ድዩ፣ ካልእ ካልእ። ነዚ ዝተወሰኑ ቁፅሪ ድሕር ዳ ክንምህር ክኢልና፣ ቦቲ ሞያ ሲ ነብሶም ክኢሎም ሰሪሖም ክነብሩ ስለ ዝኽእሉ፣ እዚ ምትሕግጋዞም ተኣሽሙ ክገብሩ ንዓታቶም ከቢድ ነገር ኣይኮነን። እምበሺ እቲ ዝገብርዎ ወፈያ መንፈሳዊ ዕግበት፣ ኣበርክቶ ከዓ እቲ ሃገራዊ ኣበርክቶ ኮይኑ ከዓ ንዘለኣለም ክዝከር ዝኽእል ስራሕ ምስራሕ ስለ ዝኾነ እዚ ክገብሮ እቲ ዝበለፀ እዩ። ብፍላይ ሕጂ ንሕና ቆላሕታ ክግበረሎም ኣለዎም ኢልና ፀቒጥና ንዛረበሎም ከዓኒ ካብ ወለዶም ምስ HIV ዝተወልዱ ግን ከዓ ኣብ ጉርዝውና ዝበፅሑ ገሊኦም ትምህርቲ ወዲኦም ሳዋ በፂሖም ግቦም ሃገራዊ ግቦም ፈፂሞም ናይ ምፍናው ወረቐት ፈቲሖም ኮፍ ዝበሉ ኣለዉ። እዚኣቶም መፃኢ ዕድሎም ኣብቲ ሞያ ምስ ረኽቡ ናይ ናተይ ዝብሎ ገሊኦም ሓዳር ዝመስረቱ ቆልዓ ዝወለዱ ነቲ ሎሚ ዶ ፅባሕ ካብዚ ዓለም ይኸዱ እናተባሃሉ ህይወት ረኺቦም ተመርዕዮም ሓዳር ኮይኖም እዚ ሓደ ፀጋ እዩ ንባዕሉ። ማለት ነዚኣቶም ከዓኒ እግሪ ምትካል ዝበሃል ብሞያ ምምሃር እቶም ዓበይትስ ብዝኾነ ገይሮም ክሰርሑ ይኸብሉ ይኽእሉ እዮም። እዚኦም ንኣሽቱ ግን ኣብ ትሕቲ ስድራ ቤቶም ስለ ዝኸዱ ንነፍሶም ከዓ ፅባሕ ንግሆ ሰብ ክኾኑ ሰኸም ናይ ሃገር ክኾኑ እዚ ዓብዪ ነገር እዩ። እቲ ሞያ ክምህርዎም ዝኽእሉ ዋላ ብደረጃ እንተኣሽሙ ክቐርቡ ዝደልዩ እንተልዮም ከነቕርብ ንኽእል ኢና። ምኽንያቱ ምዝጉባት ስለ ዝኾኑ ምሳና ይብዛሕ ይውሓድ ክሕግዝ እየ ንዝብል ንሕና ካብቶም ሰብ ዘለዉ ክንህብ ንኽእል ኢና፣ ኣብ ነፍሲ ወከፍ ዞባ ማለት እዩ። ካልእ እዚ እንሪኦ ዘለና ወለዲ መማህራን ናይ ደቆም ክኾኑ ይኽእሉ ኣለዎም። ኣብዚ ሰዓት እዚ ውላድካ መሓዛኻ ምግባር እዩ። ብዛዕባ HIV ግልፂ ዝኾነ ምዝታይ ክህሉ ይኽእል ኣሎ። ወላድን ውላድን ብዛዕባ HIV ግልፂ ዝኾነ ምዝርራብ ክግበር ክኽእል ኣሎ። ደሓር ንደቅና ኣበይ ይኸዱ፣ ምስ መን ይኸዱ፣ ኣበይ ይውዕሉ ምፍላጥ፣ መኣዝን ምትሓዝ ናይ ወለዲ ሓላፍነት እዩ። ምኽንያቱ መንእሰይ ኩሉ ነገር ክፍትን በሃላይ እዩ። ናይ HIV ነገር ከዓ ምስ ተጠዓስካ ትምለሶ ነገር ኣይኮነን። ካልእ ተጣዒስካ ክትዕሪ ትኽእል ነገር ክህሉ ይኽእል። HIV ግን ዕድመ ደፊኡ እኳ ምስ ኣተኻዮ መዋል መዋልካ እዩ። ገለገለ ሰባት ኣለዉ ሕጂ ምስ HIV ምንባር ከም ዝንታሽሙ ገይሮም ዝወስዱ። ዕድመኻ ምሉእ ምስ መድሃኒት ምንባር ከቢድ እዩ። ንሪኦ እንዲና ርእስና ሓሚምና ናይ ሰሙን ናይ ወርሒ መድሃኒት ተዋሂቡና ሕሽ ተኢሉና ኣይንቕፅሎን ኢና። ስለዚ እቲ ምስ HIV ምንባር ዕድመኻ ምሉእ መድሃኒት ምውሳድ እቲ ዝኸበደ ነገር ምዃኑ ክንፈልጥ ኣለና። ስለዚ እዚ ክትምነዮ ኮነ ክትሓስቦን ኣየድልን እዩ። ስለዚ ዝግባእ ጥንቃቄታት ክንገብር ኣለና። ብፍላይ መንእሰያት ከዓኒ መጻኢኹም ኣብ ቅድሜኹም እዩ ዘሎ። ንመጻኢኹም ዘበላሹ ነገር ብስምዒትን ዘይተደሊ ተደፋፊእኩም ከይትኣትዉ ሓደራ። ምኽንያቱ ሃገር ንዓኹም እያ ትጽበ፣ ስድራ ንዓኹም እዮም ዝጽበዩ። ንነብስኹም ከዓ ዓቢኻ ንስኻትኩም ቁኑዕ መኣዝን ምስ ትሕዙ ጥዕና ምስ ዘለወኩም ዝመጽእ ነገር ስለ ዝኾነ እዚኣ ሓደራ ክብል ይደሊ። ሕራይ፣ ዓንተወይ ጥቕስ ኣቢልካ ደስ ዝበልሀኒ ሓሳብ ከዓ እንታይ ነይራ? ብኣወንታ ምንባር ትብል ቃል ኣልዒልካ ነይርካ እሞ ብዛዕባ እዚኣ ግልጽ ኣቢልካ መደብና ክንዛዝሞ። እንታይ ማለት ብኣወንታ ምንባር ወይ ብኸመይ ክትመረዳእካና? እወ፣ HIV ብኣወንታ ምንባር፣ ምስ HIV ብኣወንታ ምንባር። HIV እንታይ እዩ? እንታይ ይጸልእ? እንታይ እንተጌርካሉ እዩ? HIV ሲ እቲ ብኣወንታ ምንባር ንብሎ ሕጂ ንHIV ምቕባል እዩ ዝደሊ። ትቕበሎ ኣለካ። እንታይ እዩ ዝጸልእ? እንታይ ጥንቃቄታት ክትወስድ ኣለካ? እዚ እቲ ብኣወንታ ምንባር ሜላ ናይ ምስ HIV ምንባር፣ HIV ከዓ እንተተቐቢልካዮ ዝጓዳእ ሕማም ኣይኮነን። ዘይተደልየ ንሱ ዘይፈትዎ ከምዚ ነብስኻ ዘይሰማምዓካ እትበሊካ ትሓምም። HIV ከዓ መንገዲ እንድሕር ከፊትካሉ ኣብ ነብስኻ ኣትዩ ክስዕስዕ ዝኽልክሎ ነገር የለን። ንዕኡ ከይከውን ግን ክትዓግቶ ክትክእል ኣለካ። እቲ ብኣወንታ ምንባር ዝበሃል ምስ HIV፣ HIV ምሳኻ ኣሎ ንቐጻልነት ናይ ህይወትካ ከ ብኣወንታ። ምኽንያቱ HIV ንዓይ ከመይ ገይሩ ይሕዘኒ፣ ስለምንታይ ኣነ ዝበሃል ስምዒታት ክህሉ የብሉን። HIV እንተልዩ ተታሒዝካ ከመይ ጌርካ ኢኻ ምስ HIV ክትነብር ትኽእል? ብኣወንታ ንሙ እቲ ዝግባኣካ መድሃኒት እናወሰድካ ንዕኡ ዝግባእ ጥንቃቄታት ኣመጋግባኻ እናሓለኻ፣ እቶም ዘየድልዩ ነገራት ኣወጊድካ፣ ሓንቲ ግዜ ጥራሕ ኣይኮነን HIV ዝመጽእ። ዳግማይ ምልካፍ ዝበሃል እውን ኣሎ፣ ዳግማይ መልከፍቲ። ምክንያቱ እዚ ፍኑ ጾታዊ ርክብ ስቕ ኢልካ ትኸይድ ተደኣ ኮይንካ ዳግማይ ምልካፍ እውን ኣሎ። ስለዚ እቲ ሓንቲ ግዜ ምስ HIV ኣለካ ምስ ተባሃልካ ከመይ ጌርካ ኢኻ ምስ HIV ክትነብር ትኽእል? ንነብስኻን ንደቅኻን ንስድራ ቤትካን ውሑስ ዝኾነ ህይወት ክትመርሕ ትኽእል። እዚ እዩ እቲ ክንሓስበሉ ዝግብኣና። እቶም ምስ HIV ንነብር ሰባት እዚ ክንገብር፣ እቶም ካብ HIV ነጻ ዝኾንና ሰባት ድማ ክንጥንቀቕ፣ ንህይወትና ቅኑዕ መኣዝን ሒዝና ክነትሕዛ በዚ ኣጋጣሚ ንላቦ። ሕራይ፣ ኣዝየ እየ ዘመስግነካ፣ ኣቶ ዳንኤል ኣስፍሃ። ክቡራትን ክቡራን ሰማዕትና፣ ከምዚ ክንከታተሎ ዝጸናሕና ምስ ሃገራዊ ማሕበር ብድሆ ኤርትራ ዘካየድናዮ ዕላል ዝተኸታተልኩሞ እዩ ነይሩ። ንኣቦ ወንበር ሃገራዊ ማሕበር ብድሆ ኤርትራ ኣቶ ዳንኤል ኣስፍሃ ድማ ኣብ ስቱድዮና መጺኻ ነዚ ስፍሕ ዝበለ መብርሂ ክትበና ብምኽኣልካ ደጊመ ብስመይን ብስም ሰማዕትናን የመስግነካ። ክቡራትን ክቡራን ሰማዕትና፣ ከም ሎም ቀዳም ካልእ ኣርእስቲ፣ ካልእ ዛዕባ፣ ካልእ ዕዱም ጋሻ ሒዝና ክሳብ ንፋነወኩም፣ ሰላም ቅነ እንዳበልኩ ዝፋነወኩም ምሳኹም ዝጸናሕኩ ፍሬህይወት ዳንኤል ምስ ቴክኒሻን ቅሳነት ከምኡውን ሊድያ ብሓባር ብምዃንና ሰሰናዩ ተመኒና ንፋነወኩም። ሓፈሻዊ ናይ ትግርኛ መደብና እውን ኣብዚ ይዛዘም። ዓወት ንሓፋሽ።